እሺ ክቡራት ተመልከተይ፣ ንልጠፋእኽዎ ብጣዕሚ ይቅርታ እናበልኹ፣ ናይ መብራህቲ ችግር ከም ዝፍለጥ ኣብ ዓድና ናይ መብራህቲ ጸገም ኣጋጢሙ ነይሩ። ብኡ ምኽንያት እዩ ጠፊእኩም ነይረ። ሎማዓንቲ ግና ብልገርም ናይ ቀለም ዋጋ፣ ቴንዲኖ፣ ሓሸዋ፣ ጸጸር እና እውን ብሎኬት ካልኦት ዋጋታት ንዕለት 1 ወርሒ 4 2017 ዓመተ ምህረት ባሕቲ መዓልቲ ማለት እዩ ሒዘልኩም መፂአ እኒአኹ። ከም ወትሮኹም እስካዕ መወዳእታ ረኣይዎ። ንቐጽል። ኣቱም ሰብስክራይብ ለይትገብሩ ሰባት ግና እስኻና እስኺ እንታይ ኢኹም ትጽበዩ ኣለኹም? ካብ ሶኒ ክሳብ ዓርቢ ኩሉ ግዜ ኣብዚ ቻናል እዚ ሓድሽቲ ዝኾኑ ዋጋታት ጽንዓት ዕዳጋ ዝቐርብሉ ቻናል እዩ። ስለዚ ንለይበጽሖ ሰብ ተሃልዩ ሼር እናገበርኩም ነዚ ቻናል እዚ ነዕብዮ። ብዙሕ ድኻምና ልፍዓት ስለ ዘለዎ ነዚ ፕሮግራም ንምቕራብ ብኡ ገይርኩም ድጋፍኩም ኣርእዩኒ ማለት እዩ። ስለዚ ንዕለት 1 ለሎ ናይ ቴንዲኖ ዋጋ እንትንርኢ ካብ በዓል 8 ንጀምር፣ ካብኡ እስካብ 16 ለሎ እናርአና ንኸድ ኢና። ካብ በዓል 8 ንጅምር ተለና በዓል 8 ኣብዚ ኸ ሰዓት 720 ይሽወጥ ኣሎ ማለት እዩ። በዓል 10 ድማ 1180፣ በዓል 12 ድማ 1550፣ በዓል 14 ድማ 2150፣ በዓል 16 ድማ ናይ መጨረሻ 2700። እዚኦም ከም ዝፍለጥ ናይ ውሽጢ ዓዲ እዮም። ዝለዓለ ዋጋ ዘለዎ ኣብዚ ኸ ሰዓት 2700 እንትኾን ዝተሓተ ድማ እስካብ 720 እኒኦ ናይ ውሽጢ ዓዲ ማለት እዩ። ቱርኪ ጠፊኡ እኒኦ። ናይ ቱርኪ እና እንደገና ወፃኢ ዓዲ ብዙሕ የለን ኣብዚ ኸ ሰዓት፣ ግና ክኣቱ ተሎ ወይ ድማ ሓድሽ ነገር ተሃልዩ ኣብ ናጋ ፕሮግራም ከቕርበልኩም እየ። እዚ ግና ናይ ቴንዲኖ ዋጋ እዚ ናይ ውሽጢ ዓዲ እዩ ማለት እዩ። ስለዚ ናይ ቴንዲኖ ዋጋ እዚ ካብ በልና ቀፂልና ድማ እንሪኦ ናይ ብሎኬት ዋጋ እዩ። ብሎኬት በዓል 15 ኣብዚ ኸ ሰዓት 32 ቅርሺ እናተሸጠ እንትኾን ንሓንቲ ማለት እዩ 32 ቅርሺ በዓል 15፣ በዓል 20 ድማ 34 ቅርሺ ይሽወጥ ኣሎ ንሓደ ፍረ ማለት እዩ። ከም ዝፍለጥ በዓል ክልቲኦም እዮም እኒኦ፣ በዓል 15 እና በዓል 20 ተባሂሎ ማለት እዩ። ንኣብነት ንጽዕነት ሀዚ ንጋሪ ንርኢ ተለና ጋሪ ብ4 ቅርሺ ሒሳብ ይጸዓን ኣሎ ኣብ መቐለ ውሽጢ ትኾንኩም ማለት እዩ። ደገ ካብ ትግራይ ወፃኢ፣ ካብ መቐለ ወፃኢ ትኾንኩም ግና፣ ይቅርታ፣ ካብ መቐለ ወፃኢ ትኾንኩም ብሲኖትራክና ካልኦት ክኾን ይኽእል። ኣብ መቐለ ውሽጢ ትኾንኩም ግና ብጋሪ እውን ን4 ቅርሺ ሒሳብ ይወስድዎ ኣለዉ። ናብ ካሊእ ከተማታት ግና እስካብ 10 ቅርሺ ካብኡ ንላዕሊ ክጥየቁ ትኽእሉ ኢኹም ንሓደ ፍረ ማለት እዩ። ስለዚ እዚ መስል ኣብ ውሽጢ ዓዲ ናይ ብሎኬት ዋጋ ዘሎ ማለት እዩ። ስለዚ ከም ተለመደ ስልከይ ኣብ ኮሜንት መጀመርያ እኒኤኩም፣ ምንም ዓይነት ዘይተረደእኩም ነገር ተሃልዩ ከም ካልኦት ኣሕዋተይ ብውሽጢ ልጥየቀኒ እኒዋ ከመን ጌርኩም ክተማኽሩኒ ክተናግሩኒ ትኽእሉ ኢኹም። ስልከይ ኣብ ኮሜንት መጀመርያ ክቕምጠልኩም እያ። ደዊልኩም ክኾን ይኽእል እዩ ወይ ድማ ብኢሞ፣ ዋትሳፕ፣ ቴሌግራም ክትረኽቡኒ ትኽእሉ ኢኹም። ቀፂልና ድማ እንሪኦ ናይ ሓሸዋን ፀፀርን ዋጋ እዩ። ኣብዚ ኸ ሰዓት ናይ ሓሸዋና ፀፀር ዋጋ እናተቐያየረ እዩ ዝርከብ። ሎሚ እውን ብጣዕሚ ልቐነሰ ይመስል። ኣብዚ ግና ክትርዶ ለይደሊ ነገር ካብ ቦታ ናብ ቦታና ካብ ሰዓት ናብ ሰዓት ይፈላለዩ እዩ። ማለት ኣብ ሰፈር ናብ ሰፈር ሀዚ ካብ መቐለ ካብ ሰፈር ናብ ሰፈር ኸዚ ብጣዕሚ እዩ ፍልልይ ዘለዎ ዋጋ። ኸዚ ንኣብነት እዚኣ ካብ ጠየቕኹ ማእኸላይ ዋጋ ክነግረኩም፣ ማእኸላይ ዋጋ ለሎ ክንደይ ምልኾነ ክነግረኩም እሞ በብሰፈር ለምጥያቕ ትኽእሉ ኢኹም። ችግር የብሉ፣ ብውሽጢ መስመር ኣዋግዑኒ፣ ኣሊሸ ለሓሸ ዋጋ ለ ክነግረኩም ይኽእል እያ። እዚ ግና ንሎማዓንቲ ንዕለት 1 ነበረ ናይ ሓሸዋ ናይ ፀፀር ዋጋ እዩ። ተኸታተሉኒ። ስለዚ ሎሚ ሓሸዋ ዝወዓለሉ ዋጋ ንሓደ ሲኖትራክ እዩ ከም ዝፍለጥ ዝሽወጥ፣ ንሓደ ሲኖትራክ ተባሂሉ ይሽወጥ። መብዛሕትኡ ሲኖትራክ እዩ ዝወስዶ። ሓሸዋ 33,000 ይሽወጥ ኣሎ ንሓደ ሲኖትራክ ማለት እዩ። 33,000 እናተሸጠ ይርከብ ኣብዚ ኸ ሰዓት። ናይ ተምቤን ቆንጆ ዝበሃል ሓሸዋ እቲ ቀይሕ ማለት እዩ 33,000 ይሽወጥ ኣሎ። ፀፀር ድማ 27,000፣ ፀፀር 27,000 በፂሑ ኣሎ ኣብዚ ኸ ሰዓት ንዕለት 1 ወርሒ 4 2017 ዓመተ ምህረት ዘሎ ዋጋ ማለት እዩ። ክተማኽሩኒ ዝኾነ ክትገዝኡ ኾነ ዝኾነ ክትገብሩ ተደሊኹም ችግር የብሉ፣ ብውሽጢ መስመር ንገሩኒ። ለሓሸ ዋጋ ለ ክነግረኩም ይኽእል እያ። ብውሽጢ መስመር ኣናግሩ። ቀፂልና ድማ እንሪኦ ናይ ሲሚንቶ ዋጋ እዩ። ናይ ሓሸዋና ፀፀር ዋጋ ርኢና ኒና። ቀፂልና ድማ ናይ ሲሚንቶ ክንርኢና። ጠፊእኩም ነይረ፣ ይቅርታ። ናይዚ ሓሙሽተ መዓልቲ ብዙሕ ለውጥታት ተገይሩ ነይሩ እዩ። ኣብዚ ሰዓት እሱ ናይ መብራህቲ ጉዳይ ስለ ዝኾነ እዩ። ንሎማዓንቲ ግና ንዕለት 1 ባሕቲ መዓልቲ ሲሚንቶ ለለዎ ዋጋ 1480 ውዒሉ እኒኦ ንዕለት 1 ማለት እዩ። እዚ ብዘይ መፅዓኒ ናይ ትራንስፖርት ብለይሱ ማለት እዩ 1480 እናተሸጠ ይርከብ። ስለዚ ኣብ ናጋ እውን ለውጢ ክገብር ስለ ዝኽእል ካብ ሶኒ ክሳብ ዓርቢ ልፕስቶ ካብ ኸዚ ካብ ዕለት 1 ጀሚርና ኢና እስካብ 30 ለሎ እናተኸታተልኩም እዚ ዋጋ ኣፅኒዖ እሞ ክትገዝኡ ኾነ ዝኾነ ክትገብሩ ትውስኑ ሽዑ ክኾን ይኽእል ማለት እዩ። ወይ ድማ ኣናጉርኒ ብውሽጢ መስመር ለሓሽ ዋጋ ከራኸበኩም ይኽእል እያ። ስለዚ ናይ ሲሚንቶ ዋጋ 1480 ውዒሉ እኒኦ ሎማዓንቲ። ቀፂልና ድማ እንሪኦ ናይ ቀለም ዋጋ እዩ። ቀለም ዋጋ ብቐዳማይ ከቕርበልኩም ሓሲበ ነይረ ብዓርቢ፣ ናይ መብራህቲ ሽግር እዩ። ስለዚ ቀለም ኣብዚ ኸ ሰዓት ክተስርሑ ኾነ ዝኾነ ናይ ሰራሕተኛ ትደልዩ ሰባት ኣናግሩኒ ብውሽጢ መስመር። ሰራሕተኛታት እኒኡ፣ ኮንትራክተራት እኒኡ፣ ልስን ትደልዩ፣ ናይ ቡልኬት ነዳቆ፣ ብዙሕ ሰራሕተኛታት ስለለሎ ውስኸ ሰዓት ከራኸብኩም ናብ ካልኦት ከተማታት ትግራይ እውን ልተሃሊኹም ኣናግሩኒ፣ ችግር የብሉ ኣለዉ፣ ሰባት ስለ ልፈልጥ ኣብ ውሽጢ ችግር የብሉ ከራኸብኩም ይኽእል እያ ምስኦም ላ። ኸዚ ና ቀለም ዋጋ ንርኢ ተለና ኣብዚ ኸዚ ሰዓት ንውሽጢ ገዛ እንጥቀመሉ ኣብቲ ቪድዮ ከም ትርእይዎ ዘለኹም፣ እዚ ዲኮራ እዩ ዝበሃል፣ ሽሙ ብራንዱ ዲኮራ እዩ ዝበሃል። 8/20 እናተሸጠ ይርከብ። ንውሽጢ ገዛ እንጥቀመሉ ንቀለም፣ ንገዛ ንውሽጢ እንጥቀመሉ 8/20 እናተሸጠ እንትርከብ። ቀፂልና ድማ እንሪኦ ናይ እቲ ዓብዪ ኳርቲዝ፣ ኳርቲዝ ንደገ እንጥቀመሉ ኳርቲዝ ኣብዚ ኸዚ ሰዓት 2650 እናተሸጠ ይርከብ። 2650። በዓል ሞያ እውን ትደልዩ ትኾንኩም፣ ልቐብእ ማለት እዩ። ንካሬ ኣብዚ ኸዚ ሰዓት እስካብ 40 ቅርሺ፣ 50 ቅርሺ ይበሃል ኣሎ። ንካሬ እዮም ልሕዝዎ ኣለዉ። ከም ልወሰኸ መጠን ኣብ ሰፈሩ እንድዒ ክፈላለ ሰልኽእል። ኣብ ኸዚ ኣብ ኢደ ለለዉ ሰራሕተኛ ግና ኣለዉ። ካብ 40፣ 50 ቅርሺ ይጥይቑ ኣለዉ እዚ ኸዚ ሰዓት ንካሬ ማለት እዩ። ትደልዩ ተሃሊኹም ኣናግሩኒ። ማለት ገዛ ኣብ ምስራሕ ዘለኹም ሰባት እኒኦኹም ኢኹም። ኸዚ ኣብ ምውዳእ ትርከቡ ክኾን ይኽእል እዩ። ሰራሚክ፣ ኤሌክትሪክ ትገጣጥሙ ተለኹም ሰባት፣ ኳርቲዝ ናይ ቀለም ስራሕ ትደልዩ ተኾንኩም ብምሕሳብ እየ እዚ ዋጋ እዚ ኣቕሪበልኩም እኒኹ። ትደልዩ ሰባት ኣለኹ፣ ችግር የብሉ ኣናግሩኒ። ስለዚ ብተወሳኺ እውን ከነግረኩም ዝደሊ ኣብዚ ብዙሓት ሰባት እውን እናገዙ እናሸጡ ይርከቡ፣ ገዛውቲ ማለት እዩ። ኣብዚ ኸዚ ሰዓት ትርፋማ ዝኾነ ቢዝነስ ኮይኑ እዩ። ኸዚ ገዛ እናገዙ ብጣዕሚ ትርፋማ ዝኾኑ እናሸጡ እኒ ሰባት ብውሽጢ መስመር ይናገሩኒ ኣለዉ። ሓሪፍ ሓሪፍ ዝኾኑ ስራሕቲ ይስራሕ ኣሎ ማለት እዩ። ስለዚ ኣብ ለላትኩም ገንዘብ ተጠቒምኩም ኣብ ትደልይዎ ቦታ፣ ኸዚ ኣብ መቐለ ክኾን ይኽእል እዩ፣ ኣብ ካልኦት ከተማታት ክኾን ይኽእል እዩ። ብፍላይ ግና ኣብ መቐለ ክትገዝኡ ትሓስቡ ሰባት ደላሎ ስለለዉ ምሳየ እንኦም፣ ገዛውቲ ኣብ መቐለ ኣብዚ ኸዚ ሰዓት ልሸጥ ብጣዕሚ ብዙሕ እኒኦ። ልሸጥ ገዛውቲ ብዙሕ እዩ፣ ገዛ እዩ ተጠፊኡ እኒኦ ኣብዚ ኸዚ ሰዓት። ስለዚ ክትገዝኡ ትደልዩ እዛ ሰዓት እዚኣ ተጠቐሙላ። ብጣዕሚ ብቕናሽ ልባል ገዛውቲ እኒኦ። ካብ 200 ጀሚሩ እስካብ ነፃ መሬት ዝተሰርሑ ገዛውቲ እኒኦ። ስለዚ እዛ ለላትኩም ገንዘብ ንገሩኒ እሞ ብኣ መሰረት ገይራ ልሓሸ ገዛውቲ ብልሓሸ ዋጋ ከራኸብኩም ይኽእል እያ ምስቶም ደላሎ ማለት እዩ። ስለዚ እዚ ዕድል እዚ ከየምልጠኩም ብውሽጢ መስመር ኣናግሩኒ። ሓሪፍ ሓሪፍ ዝኾኑ ገዛውቲ ኣብዚ ኸዚ ሰዓት እኒኦ ማለት እዩ። ካሊእ እውን ቢዝነስ ትጅምሩ ትሓስቡ ዓድኹም ወይ ንቤተሰብኩም ክተጀምሩ ትሓስቡ ሰባት ድማ ናይ ማሽን ዋጋ እናቕርበሉ ስለዝኾነ እዚ ቻናል እዚ ናይ ሽምዓ፣ ናይ ካልኦት እኒኦ፣ ናይ ኣጃክስ እኒኦ፣ ናይ ፈሓም መስርሒ፣ ብጣዕሚ ብዙሓት ቢዝነሳት እኒኦ። ናይ ማሽናት እውን ትደልዩ ሰባት ብውሽጢ መስመር ኣናግሩኒ። ፈርኒቸር ኣቑሑት ትደልዩ እውን፣ ናይ ብረታ ብረት ስራሕቲ፣ ማዕፆ፣ ካልኦት እውን ትደልዩ ኣናግሩኒ፣ ከራኸብኩም ይኽእል እየ ማለት እዩ። ስለዚ ብልሓሽ ዋጋ እኒኦ ኣብ መቐለ ብጣዕሚ ብዙሓት ዝኾኑ ናይ ማኑፋክቸሪንግ ዝሰርሑ ሰባት ስለለለዉ ብልሓሽ ዋጋ ኣማሪፅኹም ክትገዝኡ፣ ክትሸጡ፣ ትልውጡ ትኽእሉ ኢኹም ማለት እዩ። ስለዚ ስልከይ ኣብ ኮሜንት መጀመርያ እኒኤኩም ኣናግሩኒ። ኣብ ቀፃሊ እውን ክቐርበልኩም ትደልይዎ ነገር ተሃልዩ ኣብ ኮሜንት መጀመርያ ፀሓፉለይ፣ ብለይ ምንም ስክፍታ ከቕርበልኩም እየ። ኣነ ሓውኹም ንዓኹም ለይኮነ ንመን እዩ እዚ ቻናል እዚ? ቻናል እዚ ዓብዪ ቻናል ንፈጥር ናብ ቻናል እዚ ብጣዕሚ ብዙሓት ናይ ገዛ ስራሕቲ ዝሽወጡ ገዛውቲ ብጣዕሚ ብዙሕ ብዙሕ ስራሕቲ ዝቐርበሉ ቻናል ስለዝኾነ ንዕረኽትኩም ክኾን ይኽእል እዩ፣ ንካልኦት ሰባት ሼር እናገበርኩም እዚ ቻናል እዚ ነማዕብሎ ሓሪፍ ዝኾነ ስራሕ ክንሰርሕ ኢና። ስለዚ ከም ተለመደ ላይክ፣ ሼር፣ ሰብስክራይብ እናገበርኩም ፍቕርኹም ኣርእዩኒ። ኣብ ቀፃሊ እስካዕ ንራኸብ። ሰላም ንዓኻትኩም ይኹን። ቻው።